ሰላም ከመይ ትጸንሑ ፍትዋትን ክቡራትን ናይዚ ዩቲዩብ ቻነል ተኸታተልቲ ነዚ ዕለት ዝሓረናልኩም ሓጸርትን ዋናውን ዜናታት ከም ተለመድ ሒዝናልኩም ቀሪብና ኣለና። ፈለማ ላይክ ሼር ሳብስክራይብ እንዳገበርኩም ክሳብ ፍጻመ መደብና ሓቢርኩም ናክትጸንሑ በኽብሪ ንዕድም። ኣብ ንኡስ ዞባ ፈሮ ምምሕዳር ከባቢ ኣይሮማለ ብ26 ሰነ ኣብ መጋሃጫ ብዘጋጠመ ባርዕ ኣስታት 5 ሄክታር ከም ተሃመኸ ኣብ ልዕሊ ሰብ ጥሪት ኮነ ሃብቲ ገረብ ዝወረደ ጉድኣት ከም ዘየለ ወኪል ኤሬና ሓቢሩ። ሓፈሻዊ ጸብጻብን ውጽኢት ሻምፒዮን ኤርትራ 2025 ትማሊ 29 ሰነ 2025 መበል 15 ሃገራዊ ሻምፒዮን ቅድድም ብሽክሌታ ኤርትራ ኣብ ቀንዲ ጎደናታት ኣስመራ ብዝተኻየደ ናይ ደቂ ተባዕትዮ ናይ ዓበይትን ትሕቲ 23 ዓመትን ናይ ጽርግያ ውድድር ተዛዚሙ። ኣብዚ ናይ ሎሚ ዓመት ውድድር ካብ ወጻእ ዝመጹ 17 ፕሮፌሽናላት ዝርከብዎም 167 ተቐዳደምቲ ተሳቲፎም ኣለዉ። ጠቕላላ ርሕቀት እዚ ውድድር 185 ኪሎ ሜትር እዩ ነይሩ። ናሆም ዘርኣይ ብ4 ሰዓት 12 ደቂቕን 59 ካልኦትን ናይ ዓበይቲ ሻምፒዮን ኤርትራ 2025 ክኸውን ከሎ ብውልቂ ዝተወዳደረ ሜሮን ተሸመ ብልዑል ስፖርታዊ ጭውነት ናይ ካልኣይ ደረጃ ብገዛእ ፍቓዱ ወሲዱ። ናትናኤል ተስፋጽን ካብ ስፓኛዊት ክለብ ሙቪስታር ድማ 13 ካልኦት ድሒሩ ሳልሳይ ተርታ ሒዙ። ኣብ ናይ ትሕቲ 23 ዓመት ምድብ ድማ ኢዩኤል ሃብተኣብ ካብ ክለብ ጀርመናዊት ባይክ ኤይድ ብ4 ሰዓት 13 ደቂቕን 20 ካልኦትን ጎብለል ክኸውን ከሎ ሮቤል ሃብተ ማርያም ካብ ክለብ ደቡብን ዳንዮም ፍጹም ብርሃን ካብ ክለብ ኤስቤኮን ድማ ብተመሳሳሊ ግዜ ካልኣይን ሳልሳይን ብምዃን ተዓዊቶም። ኣብ ሱዳን ኣብ ዝካየድ ዘሎ ኩናት ሕድሕድ ብዙሓት ጎረባብቲ ሃገራት ብሓደ ወገን ይኹን በቲ ካልእ ኢደን እትዋ ከም ዘለዋ ዝፍለጥ ኮይኑ ሓደ መሐመድ አልጃካም ዝተባህለ መራሒ ሓይልታት ሰሜን ሱዳን ፕሬዚዳንት ኤርትራ ኢሳያስ አፈወርቂ ሃገሩ ወታደራት ኣብ ምስልጣን ክትሕግዞም ቃል ከም ዝኣተወሎም ተዛሪቡ። ንሱ ንሓንቲ ኣብ ሱዳን እትሕተም አልሱዳን እትብል ጋዜጣ ብ27 ሰነ ኣብ ዝሃበ ቃል ነቲ ንሱ ዝውክሎ ዞባ ሰሜን ሱዳን ካብ ስጋታት ሓይልታት ድዓመ ሰሪዕ ንምክልኻል ዘኽእሎም ክሳብ 50,000 ዝበጽሑ ተቃለስቲ ወታደራት ተዓሊም ብምሃብ ኤርትራ ክትድግፎም እቲ ፕሬዚደንት ከም ዝተማጻብዐሎም ኣፍሊጡ። እቶም ኣብ ኩናት ተጸሚዶም ዘለዉ ሰራዊት ሱዳንን ሓይልታት ድዓመ ሰሪዕን ኣብ ወታደራዊ ሓገዝ ወጻኢ ሃገራት ዝምርኮሱ ምዃኖም ይንገር። ሰራዊት ሱዳን ካብ ሃገራት ግብጺ፣ ሩስያ፣ ኢራን፣ ቱርክን ኤርትራን ሓገዝ ከም ዝረክብ ይእመን። ድዓመ ሰሪዕ ድማ ብቐንዱ ካብ ኢማራት ዓረብ፣ ጫድ፣ ደቡብ ሱዳንን ኬንያን ሓገዝ ከም ዝረክብ ሓበሬታታት የመልክቱ። ጸብጻባት ከም ዝሕብርዎ ሰራዊት ሱዳን ብቐጥታ ሰራዊት ሱዳን ብቐጥታ ካብ ግብጺ ወታደራዊ ሓገዝ ኣጽዋራት ስልጣናን ይረክብ። መራሒ ሓይልታት ድዓመ ሰሪዕ ጀነራል መሐመድ ሓምዳን ዳጋሎ ኣብ ጥቅምቲ 2024 ንግብጽን ኢራንን ንሰራዊት ሱዳን ብምድጋፈን ብትሪ ኮኒን ምንባሩ ይዝከር። ኢራንን ሩስያን እውን ንሰራዊት ሱዳን ደገፍ ከም ዝገብራ ዝግለጽ ኮይኑ ኢራን ጽዕነት ኣጽዋርን ድሮናትን ከም ዝሰደደት ይግለጽ። ብዘይካዚ ሰራዊት ሱዳን ካብ ሩስያ ነፈርቲ ውግእ ዝርከቦ ወታደራዊ ቀረብ ከም ዝረኸበ ይግለጽ። ሰበስልጣን ሱዳን ካብ 2024 ጀሚሮም ናብ ሞስኮ ብዙሕ ግዜ ብምብጻሕ ኣብ ምዕማቕ ዝምድናን ምትሕግጋዝን ኣብ ዝምልከት ከም ዝተዛተየ ይፍለጥ። ሩስያ ነቲ ሰራዊት ንምድጋፍ ዝወሰደቶ ስጉምቲ ምስቲ ሞስኮ ኣብ ገምገም ቀይሕ ባሕሪ ሱዳን መደበር ሓይሊ ባሕሪ ንምውሓስ እትገብሮ ዘላ ጻዕሪ ዝተኣሳሰር ኮይኑ ካብ 2017 ጀሚራ ክትከታተሎ ዝጸንሐት ምዃኑ ይፍለጥ። ኣብ ነሓሰ 2024 ሱዳን ሌተናር ጀነራል ያሲር አልዓጣ እቲ ሰራዊት ነቲ መደበር ሓይሊ ባሕሪ ንምቋም ብኣምሳያ ወታደራዊ ደገፍ ሞስኮ ምዃኑ ተኣሚኑ እዩ። ኣብ ለካቲት 2025 ሚኒስትሪ ጉዳያት ወጻኢ ዓሊ የሱፍ ድማ ሱዳን ነቲ ሩስያ መደበር ሓይሊ ባሕሪ ንምቋም ዘቕረበት ሕቶ ዝሰማማዕ ስምምዕ ከም ዝፈረመት ኣፍሊጡ ነይሩ። ብዘይካዚ ኢራን ኣብ ገማግም ቀይሕ ባሕሪ ሱዳን መደበር ሓይሊ ባሕሪ ንምውሓስ እውን ትጽዕሪ ምዃና ዘይተረጋገጹ ጸብጻባት ዘመልከቱ ኮይኖም ሱዳንን ኢራንን ግን ነዘባሃህል ኣይነጽግኦ። ብኻሊእ ወገን ተርኪ ኩናት ሕድሕድ ሱዳን ንምቁራጽ ዘተኸግበር ብተደጋጋሚ እኳ ተጸውዐት፣ ሰራዊት ሱዳን ግን ነቲ ኣብ ቀረባ እዋን ኣብ ካርቱም ንዝረኸበት ዓወት ወሰንቲ ዝኾና ቲቢ2 ዝዓይነተን ድሮናት ቱርኪ ከም ዝተጠቐመ ይግለጽ እዩ። ኣብቲ ዞባ ካብ ዘለዋ ሃገራት ድማ ኤርትራ ሰራዊት ሱዳን ኣብ ካርቱምን ካልኦት ከባቢታት ነታ ሃገር ንዝረኸቦ መኽሰባት ኢድ ከም ዘለዋ ክስማዕ ጸኒሕ እዩ።
ኣብ ርእሲኡ ነቶም ጎኒ ሰራዊት ሱዳን ተሰሊፎም ዝዋግኡ ዘለው ጉጅለታት ሱዳን ኣብ ምዕላም ተሳትፎ ከም ዝጸንሐ ይግለጽ። ኣስመራ ብዛዕባ እዚ ጉዳይ ዝበለቶ እኳ እንተዘይሃለወ ገለ ዕጡቓት ጉጅለታት ሱዳን ግን ካብ ኤርትራ ጽዋር ከም ዝተቐበሉ ከይተረፈ ኣሚኖም ኣለዉ። እተቦ እምበር ላዕላዊ ቤት ምኽርን ኣዛዚ ሰራዊት ሱዳንን ጀነራል ዓብዱልፈታሕ አልቡርሃን ዝሓለፈ ሚያዝያ ናብ ኣስመራ ኣብ ዝበጽሓሉ ኣጋጣሚ ኤርትራ ንዝሃበቶ ደገፍ ኣመስጊኑ እዩ። ኣስመራ እንታይ ዓይነት ደገፍ ከም ዝሃበት ግን ዛጊድ ምንጽር ኣይተገልጸን። ኣብ ዝቐረበ እዋን ዝተፈላለዩ ኣዘዝቲ ሰራዊት ሱዳን ኤርትራ ንዝገበረትሎም ደገፍ ከመስግኑ ተሰሚዖም ነይሮም። ብመሰረት ሓበሬታ መሐመድ አልጃኩሚ ኣብቲ ንጋዜጣ አልሱዳኒ ኣብ ዝሃቦ መግለጺ ፕሬዚደንት ኤርትራ ኢሳያስ አፈወርቂ ካብቲ ንግዛኣታት ሰሜናውን ሩባንይልን ዝሓቐፈ ሰሜናዊ ዞባ ንዝመፁ 50,000 ተቓለስቲ ምዕቡል ወታደራዊ ስልጠና ክህቦም ይብል። አልጃካሙ ወሲኹ ዕላማ ናይቲ ስልጠና ንሰሜናዊ ዞባ ካብ ዝኾነ ሓደጋ ንምክልኻልን ኮይኑ እቲ ስልጠና ብእብሪ ክፍጸም ምዃኑን ገሊጹ። እዚ ብመሐመድ አልጃካም ዝምራሕ ጉጅለ ሰሜናዊ ሓይሊ ሓደ ካብቶም ኣብ መላእ ሱዳን ዝርከቡ ሓያሎ ዕጡቓት ጉጅለታት ኮይኑ ኣብ 2020 ኣብ ጁባ ምስ መሰጋገሪ መንግስቲ ስምምዕ ምክፍፋል ስልጣንን ሰላምን ዝፈረሙ ኮይኑ መብዛሕትኦም እዞም ጉጅለታት ድማ ሕጂ ኣብ ጎኒ ሰራዊት ሱዳን ተሰሊፎም ኣንጻር ዳዕመ ሰሪዕ ይዋግኡ ኣለዉ። ዋላ እኳ ብወግዒ ዝግለጽ እንተዘይኮነ ኤርትራ ካብ ምዕራብን ምብራቕን ሱዳን ዝመጹ ሓያሎ ዕጡቓት ጉጅለታት ከም ዘሰልጠነት ይንገር። እቲ ኣብ ሚያዝያ 2023 ኣብ መንጎ ሰራዊት ሱዳንን ሓይልታት ዳዕመ ሰሪዕን ዝጀመረ ኩናት ሕድሕድ ሱዳን ከቢድ ሰብኣዊ ቅልውላው ሞትን ምፍንቓልን ሲቪላት ዘስዕበ ኮይኑ ምትእትታው ዝተፈላለየ ሃገራት ንፍታሕቲ ኩነታት ከም ዝሓላለኾ ተንተንቲ ይገልጹ። ኣሜሪካ ካብ ተወሳኺ መጥቃዕትታት ክትቁጠብ ኢራናዊ ሚኒስተር ኣጠንቂቑ። ኣሜሪካ ዳግማይ ዲፕሎማስያዊ ዝርርብ ክትጅምር እንተኮይና ኣብ ልዕሊ ኢራን ተወሳኺ መጥቃዕቲ ካብ ምክያድ ክትቁጠብ ከም ዘለዋ ምክትል ሚኒስተር ጉዳያት ወጻኢ ቴሄራን ንቢቢሲ ሓቢሩ። ማጂድ ታህካት ራባንቺ ምምሕዳር ትራምፕ ምስ ኢራን ናብ ዘተ ክምለስ ከም ዝደሊ ብመንገዲ መንጎኛታት ከም ዝተዛረቡ እኳ እንተገለጸ ዝርርብ ኣብ ዝካየደሉ እዋን ግን ተወሳኺ መጥቃዕቲ ከም ዘይፍጸም መረጋገጺ ከም ዘይሃበ ተዛሪቡ። ኣብ ድሩ 13 ሰነ ዝጀመረ ወታደራዊ ስርሒት እስራኤል ነቲ 2 መዓልቲ ድሒሩ ኣብ መሳኻት ክካየድ ተሓሲቡ ዝነበረ ሻድሻይ ዙርያ ዘይቀጥታዊ ልዝብ ኣፍሪሱ። ኣሜሪካ ኣብ ዝሓለፈ ሰሙን መወዳእታ ኣብ መንጎ እስራኤልን ኢራንን ኣብ ዝነበረ ግጭት ብቐጥታ ዝተሳተፈት ኮይና ኣብ ልዕሊ 3 ናይ ኢራን ኒኩሌራዊ ቦታታት ደብዳብ ከም ዘካየደት ዝፍለጥ እዩ። ታካት ራባንቺ ብተወሳኺ ኢራን ንሰላማዊ ዕላማታት ዩራንየም ንምህብታም ክትጽዕር እያ ብምባል ኢራን ብሕቡእ ናብ ምምዕባል ኒኩሌራዊ ቦምብ ተሰጋገረላ ዝብል ክሲ ነጺጉ። ቀዳማይ ሚኒስተር እስራኤል ቤንያሚን ኔታንያሁ ኣብቲ ዝሓለፈ መጋቢት ርኡይ ለውጢ ንዝነበረ መስርሕ ምቁራጽ ተኩሲ ክሕሰሞ እንከሎ ገለ ተንተንቲ ምስ ፖለቲካዊ ርእሰ ቅትለት ዝመሳሰሉ ውሳነ ከም ዝወሰነ ገሊጾም ነይሮም። ብፍሉይ ልኡኽ ዶናልድ ትራምፕ ስቲቭ ዊትኮፍ ዝተዋደደ ስምምዕ ምቁራጽ ተኩሲ ቃዛ ኣማኢት ፊልስጤማውያን እሱራት ካብ ኣብያተ ማእሰርቲ እስራኤል ንኽፈትሑ ብሓማስ ጅሆን ዝተተሓዙ ብዙሓት እስራኤላውያን ድማ ንኽልቀቑ ኣኺሉ እዩ። እቲ ዘተ ብኹናት ቅድሚ ምዝዛሙ ብዙሓት ጅሆ ዝተተሓዙ እስራኤላውያን ናብ ገዝኦም ምምላስን ወታደራት እስራኤል ካብ ቃዛ ቀስ ብቐስ ምውፃእን ዝስዕብ ስጉምቲ ትልዝብ ንክኸውን መደብ ነይሩ። ብኹናት ዝረብረቡ እስራኤላውያንን ፍልስጤማውያንን ኣብ እዋን ሓበራዊ ታሪኾም ኣዝዕናዊ ዝኾነ ኹናት ዝግተኣሉ እዋን የስተንትኑ። ብኹናት ዝረብረቡ እስራኤላውያንን ፍልስጤማውያንን ኣብ ሓበራዊ ታሪኾም ኣዝዕናዊ ዝኾነ ኹናት ዝግተኣሉ እዋን የስተንትኑ። ቤንያሚን ኔታንያሁ ግን እቲ ኹናት ከብቅዕ ኣይደለየን። እቲ ቀዳማይ ሚኒስተር ኣብ መላእ ቃዛ ዝካየድ መጥቃዕቲ ንኽቕጽል ኣብ ዝኣዘዝሉ እዋን ሓማስ ሙሉእ ብምሉእ ክሳብ ዝጠፍእ እቲ ኹናት ደው ከም ዘይብል ኣፍሊጡ። ኣብ ቃዛ ብሓማስ ጅሆ ዝተተሓዙ ጉዳያት ብሰላም ምምላስ ካልኣዊ ጉዳይ ይመስል። ጉዳያት ሰላማውያን ሰባት ኣብ ቃዛ ፍጹም ኣይተጠቕሰን። ብዙሓት እስራኤላውያን ብፍላይ ድማ ስድራ ጉዳያት በዚ ሓሪቖም እዮም። ኔታንያሁ ልዕሊ ድሕነት ኣዝማዶምን ሃገርን ንፖለቲካዊ ህላውንኡ ዘቐድም ብምባል ድማ ከሲሶሞ። ብመለክዒ ርእይቶ ህዝቢ ተቐባልነት ኔታንያሁ ዝወረደ ኮይኑ ካብ ሕሉፋት የመናውያን ኦርቶዶክሳውያን ውድባትን ዝኾኑ ኣኽረርቲ ሚኒስተራት ዝቆመ መንግስቲ ከይፈርስ ተቃሊሱ እዩ። ዓለም ለኸ ቤት ፍርዲ ገበነኛታት ኣብ ቃዛ ገበናት ኩናትን ገበናት አንጻር ሰብኣውነትን ከም ዝተፈጸሙ ብምግላጽ ኣብ ልዕሊ ኔታንያሁን ሚኒስተር ምክንኻል ነበር ዮአፍ ጋላንትን ዘውረዶ ትእዛዝ ማእሰርቲ ሕጂ እውን የልዕለን ዘሎ።
ኣብ ኩናት እስራኤል ጋዛ ልዕሊ 55,000 ፍልስጤማውያን ተቐቲሎም እዮም። መንግስቲ እስራኤል ምስ ኔታንያሁን ጋላትን ብምዃን ነቲ ብዓለም ለኸ ቤት ፍርዲ ገበነኛታት ዝቐረበ ክሲ ኮኒኖምዎ እዮም። መንግስቲ እስራኤል ምስ ኔታንያሁን ጋላትን ብምዃን ነቲ ብዓለም ለኸ ቤት ፍርዲ ገበነኛታት ዝቐረበ ክሲ ኮኒንዎ እዩ። ኣብ መወዳእታ መብዛሕትኦም ወሃብቲ ርእይቶ ኩናት ጋዛ ኣብ ዝቐጸለሉን ኩሎም ጅሆታት እስራኤል ሓራ ኣብ ዘይወጹሉን ኣብ እስራኤል ሓድሽ መረፃ ክካየድ ምሕሳብ ከቢድ ይብሉ። እንተኾነ ብዙሓት ተቃወምትን ነቐፍትን ንዓመታት ቤንያሚን ኔታንያሁ ኣየድልየናን እናበሉ እኳ እንተጸንሑ ዝስዕብ ስጉምቲ ኔታንያሁ እንታይ ክኸውን ከም ዝኽእል ምግማት ከም ዘይክእሉ ግን ተማሂሮም እዮም። እስራኤል ኣብ ምድረ በዳ ጋዛ ማዕበል መጥቃዕቲ ኣየር ብምክያዳ ኣማኢት ፍልስጤማውያን ስድራ ቤታት ጃምላዊ ምምዝባል ከም ዘበገሰ መሰኻኽር ዓይኒ ገሊፆም ጉጅለታት ህይወት ኣድሕን ሬሳ 5 ሰባት ክረኽቡ ከለዉ ብዓሰርተታት ዝቑጸሩ ዝተጎድኡ ሲቪላት ናብ ከተማ ጋዛ ናብ ዝርከብ ሆስፒታል ኣልሃሊ ከም ዝተወሰዱ ጸብጻባት ይሕበሩ። እዚ ደብዳብ ቦምብታት ድሕርቲ ኣብ ወርሒ መጋቢት እቲ መጥቃዕቲ ዳግማይ ካብ ዝጅመር ንድሓር ካብ ዝተውሃቡ ዓበይቲ ትእዛዛት ምውፃእ ስዒብ እዩ። እዚ ዝኸውን ዘሎ ቀዳማይ ሚኒስተር እስራኤል ቤንያሚን ኔታንያሁ ኣብ ስምምዕ ምቁራጽ ተኽሲ ንዝግበር ጻዕርታት ከተኩር ጸቕጢ እናወሰኸ ኣብ ዝኸደሉ ዘሎ እዋን እዩ። እምበኣር ከስ ነዚ ዕለት ዝሓረናልኩም ሓፀርትን እዋናውን ሓበሬታታት ነዞም ዝተኸታተልኩሞም ይመስሉ ነይሮም። ቀጻሊ ብኻልኦት ሓበሬታታት ክሳብ ንራኸብ ሰሰናዩ።